سلام كبرات تقتاتلتي نايز مدب كما يكنيهم ندوم عنتي خجلكم قريبا له حونا ليتنال كولونيل خالد عبراي نمجمار اوكي نقع دحان متصخا خالد عبرا نزي مدب كتساتف فقاد زهبكا بسم تقتاتلتي مسكنكا اوكي نمأتو كوننا خالد عبرا بحصر زباله مني الرأي يغني لي مجمريا نزعد مسألة ذهب كارني مسكنك كبرتي هذا اللي أقدم وانت مدباتك إلي أونيري حياة تقمتن مهارتن زغونون تحبر تسبنا فلا بسدات زلود من إسيات أب سرحهم أب نابرؤهم أب هيوتهم ستقومهم يحبزوهم أقدستن مهارتن تقمتن مدبات كتقبر سانيحكا فلازم تتقبر زنبر كان نمسكنكو ኣብ ቀፃሊ እውን በርትዕ ቅፅሎ ክብለካ ደሊ ብዛዕባ ንዓይ ዝምልከት ከም ዝበልካ መብዛሕትኡ ናብቲ ሚድያ ስሩዕ እኮ ተዘይኮነ ቅልቅል ይብለ ብፍላይ ከዓ ኣብ ኣስመራ ኣብ ዝነበርኩሉ እዋናት ኣብቲ ናይ ዜና እውን ከም ዳርጋ ክሳብ ኣባል ዝመስሎም ደረጃ ዝሰርሕ ነይረ ግን ኣባል ኣይነበርኩን ኣብኡ ነጥፍ ነይረ ስለዝሕፅብ ብዝበለ ኣነ ኣብ 55 ዓመተ ምህረት እየ ተወሊደ ብኣስመራ ኣብ 75 ዓመተ ምህረት ከዓ 12 ክፍሊ ምስ ወዳእኩ بتشعر زنبر روسون هاجر وخناتات ناب قدلي كيده ناب زبوا حيلتات دحر زبوا كمبارت سليفة ما بتحسوا من إسا ناتي ولا دحجي أو بتيء مدوات استسلفن أو وش تبتقال سي بمسوات وكون مأسر تز حلفن سدة سقدين أب سدة زبالة دارجا ناي مسوات ولا دو يتبنى ممكن أنا يكون أنت ما تروح تحابنا مالتيو كمون خبطين جنة زدرف على تقول بناي سساتات زبلم تنقدموا منا زمرحو درجة مريحنا جبهة زركوه ناتنا قول ناي سبعات كتبنا تخونكا أبقى ثلاثة الحرنة تخون أبزواب مرسى سلفنا استغالسوا بصحة استسووا هم أنتم كلوات ابتفل عليه واشتنا بدقت رغبون مالتيو بالحريب تسعة هذا كسب تسعة سنة اسمرأتي كسب تشحن سنة أبزول له جزء أو اشتي أبتناي منيستر مكلخل أول تعليم سلزم ورك قدمي أميدا بمجمرة ابتفل عليه صراحات كم تواقع سراويت حكيم بيرسونال وزته خينو خطابه بتزمدب كله دابركوتكو سرحت أنيها حرنا سنتون أبناء بيرسونال صراحة نيرة نايم المحدار حريو ممهر ناي بوليتيكا نيرة ناي كوسكوس حلافي خمنا أولكم مش عرشان ناي قام ممهر نيرة بدو حريو كنت شحن سلستن أي من 10 سلستن أبناء يونيفرسيتي أسمرا أبناء بوليتيكال ساينسن جورناليزم المستمر رأكو أبتي منيستر قدات وزارة سحيبة قال حمشت عمل زغون كم حالة في المرمر سنة نيرة الحريو خاطر تشحن شعاتن أبتي نسخن أنا تراقبنا له كسب تشحن 10 شعات زلو درجة نيتشعات عام تنبيلو أب دو أفريقيا أبتي إمباسي كم تحقق هذه أمباسادر أسيستانت هيد أوف ميشن كوينة سرح تانيها خبر كتانيها هجي ما خاطر تشحن 10 شو مونتن مجمرة بيلس كم هجي أب سدة تركب الله زمسل كم توسع أنا بجكاتي أبلوت سرحي خلو ذلك أبتفل عليه ناتي بول أنت بترفق جيز قبرمو زيادة خبتو مدوب سرحيس زيادة زفلت أنا بزبي أب تي في إر غازيتا مسيحيت راديو وزته كم ناي كورس قدام نيرو كوميتن أي درجات فيلم فيستيفال وزته بفلا كاتا مسز بنو يحصل عليتني أربعة 4 عامات وحمش عامات بلا أي مسحفتو مقرب مدب مجمرة مسئلة سامر كايراني أنا دحري بيني أبوت مسز بخلال خليله وخمس مسلت ليلة يغني لي ኣዝዩ ደስ ድብል ሃፍታም ተመክሮ ኣለካ ኣቐዲሞ እውን ከም ዝረኣኽዎ መፅሓፍ ፅሒፍካ ነርካ ገለ ብዛዕባ ናይታ መፅሓፍ ትሕዝቶ ክትነግረና ትኽእል ዶ حراي እተን መጻሕፍቲ ክልተ እንደን ዝኾና ዘሎ ክልተ ናይ ትርጉም እየን ቀጥታ ንሓደ ሓውና ናይ ሳምሶን ዝበሃል ካብ ናይ ትግርኛ ናይ ገዛ ምኪናት ትብል ናብ እንግሊዝ ተርጉመሉ ካልእ ሓውና እውን ኣብ ግርማ ዮሃንስ ዝበሃል ሳንዲያጎ ዘይኮነስ ካልእ መንእሰይ ኣብ ሸወደን ዝቕመጥ እሱን ሕልምታተይ ትብል ካብ ትግርኛ ናብ እንግሊዝ ተርጉም ካልእ ግን ብናተይ መደብ ተበጊሰ ሚራማር ትብል ናይ ነጅብ ቅድሚ 2 ዓመት ተርጊመ መሪቀያ ኣብ ዕዳጋ እውን ተዘርጊሓ ሓንቲ እውን ሓዳሽ ኣላ ምናልባት ናብቲ መጨረሻ ቁርብ ዕድል ናይ ሓደ ደቂቕ መዋዓውዒ ዘላታ ወይ መፍለጢ ኮይና ናይ አልመርሑም ወይ ከዓ ነፍሲሄር ስነ ጥበባዊ ኮኸብ ወይ በሃር ዑስማን ዓብድረሒም ታሪክ ሂወት ኣብ ዝሓለፈ 2 ዓመት ክፅሕፍ ፀኒሐ ሕጂ ፅቡቅ ፍቓድ ኣምላኽ ኮይኑ ተወዲኣ እታ መፅሓፍ ዋላ እኳ ንሱ ብሂወት ምሳና ተዘየለ ሓደ ለካቲት ፌብሩዋሪ ኣብ
شودن كتمرق يا أو خيلو بأكل مجلسن ناي مفرام كايدة نالبات وقت مشارشة قرب سابعة لقصة بلنا أزي مسل ساعة Very جزء interesting. سمحتني As you أبقى just زالها will, good luck with مز حداش مصحفكا مالتي أبتا زحلفت مصحفكا تصحفكا جن اتقند ملقتان هزبنا بحصر زبالة ناي حدا قلت دقيق مجلس ختبنا زهول مسج ناي تم مصحف انتايو. أي نيتي تا ميرامار مالت كادي تاني Yeah, نجم excellent. محفوظ Yeah, حرة ميرامار حجتها نجم محفوظ كم نفولتو ناي قبت صحف عندي بعربي صحف أنا جن كابتن إنجليش تناتي عرب سنة بقى أصل زي هنا مريض ممرز إيه حدا انتايو مبزحتو ترجمات حدنا تاريخها ካብ ርሓቕ ዝበለ ኣብ ኣሜሪካ ኤሮጳ ገለ ክሳብ ሩስያ ከይተረፈና ንኸይ ስለዚ እቲ ኣብ ከባቢና ዘሎ ማእከላይ ምብራቕን ብፍላይ ከዓ ግብፅን ሱዳን ዝመስሉ ምሳና ብካልቸር ይኹን ብባህልን ካልእ ታሪክን ዝተኣሳሰሩ ናቶም ንምባል ከም ትፈልጦ ወይ ትዝክሮ ከዓ ካብቶም ኣብ ኣፍሪቃ 10 እውን ዘይመልኡ ውሕዳት ናይ ኖቤል ስነ ፅሑፍ ሽልማት ዝተሸለመ ሕጂ ብሂወት የለን ብጣዕሚ ናይ ፍልስፍና እዚ ካልእ መዓልቲ ንዛረበ ንክእል ስነ ፅሑፍ ዋሕዚ ናይ ፍኑ ዋሕዚ ዝብሎ ስትሪም ኦፍ ኮንሽስነስ ከምዚ ሕልምን ሓሳብን ምስቲ ዛንታ እናዋሃደ ዝሰርሕ ፍሉይ ኣቀራርባ እታ ዛንታ እውን ሓንቲ ፍፃመ ሓንቲ ሆቴል እያ ትፍፀም እታ ሚራማር ትብል ሆቴል እያ ኣብ excellent. ስሳታት ነበረት ኣብ ውሽጣ ሕጂ ገለ ሰባት ኣለው እሳቶም ነናቶም መዘንቱ ተመላሊሶም እታ ዛንታ ትደጋገም ትመስለካ ግን በብናቶም ኩርናዕ ዲፈረንት ቨርዥን ኣብ መጨረሻ ከዓ እቲ ዝጀመረ ሓደ ዓብ ሰብኣይ ሪታይርድ ጋዜጠኛ ይደግሞ ሕጂ እቲ መልእኽታ እንታይ እዩ ሓደ ከም ናይ ስነ ፅሕፍ ቴክኒክ ናይ ማእከላይ ምብራቕ ንምልላይን ንፀሓፍትና ከዓ ተፈላለየ ኣገባብ ናይ ስነ ፅሑፍ ንምትእትታው እሞ ሓደ ብሉፅ ኣብነት ክህላሊ ደልየ ንዓይ ስለ ሰሓበትኒ ካልኦት ኣንበብቲ ክስዕብዎ ካልእ እንታይ እዩ ኣብቲ ናቶም ሕጂ ናይ ስሳታት ነበረ ጀማል ዓብድናስር ምስ ወደቀ ዝነበረ ሃዋህው ኢሉ ከም ዝባና ደርጊ ምስ ወፀ ዝባዋ Yeah, ግንባር ምናልባት ዓመታት ኣፀቢቑ ተፊኡ ኣሎ ኣብ ናቶም ግን ኣብተን ቀዳም ሕጂታዮም ብዙሕ እቶም ኣብ ውሽጢ ዘለዉ ሰባት ከዓ ዳብል በጀካት ውልቃዊ ታሪኮም ዝተፈላለየ ይውክሉ ማለት ሓንቲ ጓል ኣላ ብኡ ዛሃራ ዝብልዋ ከም ቆንጆ ጓልሙ ናይ ፍቅሪ ኢንተረስቲ ትመስል በቲ ግዳማዊ ውሽጢ ግን እታ ግብፂ እያ ማለት እዩ እታ ሃገር እያ እቶም ሰባት excellent. ዝከታተልዋ ዘፍቅርዋ ወይ ዝፃብእዋ ከዓ እቶም ፓርቲታት ማለት እዩ ኣብቲ ናይ ሽዑ ነበሩ ሕጂ ብናይ ግብፂ ክትሪኦ ከላ ሽዑ ነበራ ነይረን ኣብኡ ሉ ታሪካት ናይ ቀደም ገሊኦም ነቲ መንግስቲ ዝድግፍ ገሊኦም ተገሊፎም ከምዚ ናትና ናይ ቀደም አንድነት በሎ ወላ ይሰፓ በሎ ተገለፉ እሞ ኣብቲ ስእሊ ዘይረኹ ሸኩዕ እዞም ዝነብሩ ንብረቶም ተሃገሩ ገለ ነይሮም ገሊኦም ከዓ ብካልእ መስመር ከምዚ ሕጂ ጀብሃ ሻዕብያ የለልና ንፈላለየ ኮታ ተፈላለየ ሓንቲ ሃገር ከምዚ ሓንቲ ጓል ኣንስተይቲ ብዙሓት ደለይታ ሓደ ዘዕወተላ ዝብሉ እቲ ሃገር እንተዳ ከም ሓንቲ ፅብቕቲ መንእሰይ ጓል ወሲድናያ እቶም ዝተፈላለዩ ዝደልይዋ ከዓ እቶም ፓርቲታት እዮም ነፍሲ ወከፎም በቲ ዝመስሎም ይቃለሱላ እቲ መስርሕኩም ገይሩ ሕጂ ዳብል እንታይ ዝበሃል ኣለዎ ብከምኡ ቀራርባ ስለ ዝመሰጠትኒ ኣንበብቲ ከዓ ክሕጎሱላ ኢለ ንውሕልካ ከይከውን أزي دسبل أزي دسبل ብዙሓት ካብ መፅሓፍካ ከም ዝረብሑካ ምንም ዘጠራጥር ነገር የብለይን ምስቲ ናትካ ሃብታም ተመክሮ ኣብ ፖለቲካል ሳይንስ ይኹን ናይ ሂወት ተመክሮ ብዙሕ ነገር ሃብታም መልእኽቲ ነቲ ህዝቢ ትሕልፍ ምዃን ኣረጋጊፅካ ከም ዝፀሓፍካያ ርአ ኣነ ብወገነይ እውን ኣንቢበ ኦኬ ቀፂለ ክሓተካ ዝደሊ ምዚ ሁሉ ኩነታት ናይ ህዝብና ማለት እዩ ኦሮማይ ትብል መፅሓፍ ብማሞ ውድነህ ዝተፃሓፈት ኣዝያ ትምስጠኒ ኣብ ኢትዮጵያ እውን ኣዝዩ ተፈላጥነት ዘለዋ ማዕረ ኣብ ቤት ትምህርታት ከም ስርዓት ብፕሮግራም ትወሃብ ዝነበረት መፅሓፍ ብዛዕባ ምስኣት ኣሳሲረ ምዚ ሁሉ ኩነታትና እንታይ ድብል ኩነታት ኤርትራ ኩሉ ግዜ ኣብ ትግራይ ትግርኝ ዝብሉ ኤርትራን ኤርትራውያን ዝብሉ ዩኒየኒስ ኣብዚኦም ዕንክሊል እናበለ እዩ ዝነብር ኢሉ ባክ ኢን ዘ ደይስ ኣብ ቴስዓታት ፅሒፍዎ ካረንትሊ ኣብዚ ሰዓት እዚ ከዓኒ ምስ ንሪኦ ዘ ሴም ኢሹ ሆት ኮይኑ ኣብ ሜድያ ክዓስል ንሪኦ ኦፍኮርስ ሬላቲቭሊ ኤርትራ እቲ ሽዑ ሱቅ ፅሕፋ ከሎ ኣንደር ኢትዮጵያ ምስ ኢትዮጵያ ፓርት ኦፍ ኢትዮጵያ ነይራ and we are struggling for our independence ኣብ ቃልሲ ነርኩም ማለት እዩ ኣብዚ ሕጂ መድረክ ከዓኒ ኤርትራ ኣትሊስት ሓደ ስጉምቲ ሰጊማ ከም ሃገር ተቐልቂላ for 33 years ነፃ ሃገር ኮይና but the same እትሱ ዝበሎ ሕጂ እውን ህያው ኮይኑ ሰባት ስፔሻሊ ኣብ ሜድያ ኣብ ውሽጢ ሃገር ዘሎ ደይኮነ እቲ ኣብ ደገ ዘሎ ኣብ ሰለስተ
ኣብዚ ግሩፕ እዚ ኣብቲ ማሞ ውድነ ሳማራይ ዝገበሮ ክንቀሳቀሱ ንርኢ ኣለና ኤንድ ምዝ ተሓሒዘ ክብለካ ዝደሊ ኣብ ከምዚ እዚ ኩነታት እዚ እስኻ ብኸመይ ትገልፆ ከረንትሊ ጆሃር ፍሉጥ ናይ ፖለቲካ ተንቀሳቃሲ ኣብ ኢትዮጵያ ማለት እዩ ኣብ ቃለ መጠይቁ ጉዳይ ኤርትራ ካብ ኤርትራ ብፖለቲካሊ ኣኻባና ተፈልያ ዳ እምበረይ ኢኮኖሚካሊ ኤን ሶሻሊ ገና ኣይተፈለናል ብምባል ጉዳይ ኤርትራ ከም ጉዳይ ናይ ኢትዮጵያ ገይሩ ክሪኦ እውን ንግንዘብ ርሑቅ ከይከድና ምምፃእ ናይ ዶክተር ኣብይ ኣብ ኦክቶበር 13 2013 ማለት እዩ 23 ብዛዕባ ቀይሕ ባህሪ ናይ ህልውና ጉዳይ እዩ ክብል ርኢና ምዝ ኩሉ ኣተኣሳሲርካ ካረንትሊ ኤርትራ ኣብ ከመይ ኩነታት ትርከብ ሕጂ እቲ ዘለዓልካ ብጣዕሚ እዋናውን ኣገዳስን ህልውን እንዲ ቁርቢ ቅልቅል ኣቢልና ከብብሎ ኣብ መንጎ ዘግደልኩ ዘሎ እንዳዘኻኸርካኒ ንምለስ ማለት እዩ መጀመርያ ምናልባት ናይ ቃል ዕንቃፍ ክኾን ይኽእል በዓሉ ግርማ እዩ ፀሓፊ ማሞወደነ በዓሉ ግርማ እዮም ትባላ ሕጂ እታ ዝከረኒታ መፅሓፍ ኣብ ሜዳ ክሳብ ፎቶኮፒ ተገይራ ከምዚ ብላምፓዲና እናተደልየት እያ ኦሮማይ ብጣዕሚ ድፍር ኢሉ ይፅሒፍዋ ከም ዝመስለኒ እውን ክሳብ ክሂወት ከፍ ኢሉላ እዩ ገለ ሕጂ እቶም ሃይራ ፀሓፍቲ እዮም ቅድሚኡ እውን እታ ኣልወለድም ትብል ትዝክራ ትኾን ኣብ ግዜ ሃይለ ስላሴ ድፀሓፋ ደርጊ ፈድኒዮም ሙሉ ካብ ደርጊ ፀሓፋ ከዓ ዳሕራብ ሂወተኩም ታት ሕጂ ሃይላ ፀሓፍቲ ምንባሮም እግረ መገድና ሕጂ ከም ዝበልካ ከምኡ እዩ እታ ናይ ሚናባር ዝመረፅካ ከምኡ እያ ኩሉ ሻብ እንታይ ድዩ ከምዚ ዕዳጋ ኢልካዕና ከም ሓንቲ ፅቡቅ ትጓል ብዙሓት ደለይዋ ብዙሓት ሰልፍታት ሕጂ እቶም ሰልፍታት ወይ ጉጅለታት ገሊኦም ኣብ ናይ ኤትኒክ ናይ ጉጅለ ሃይማኖት ብሄር ክጠርነፉ ይኽእሉ ገሊኦም ከዓ ብኣይድዮሎጂ እዚ ክትሓዋወስ ንቡር እዩ ግን እንታይ እዩ ኣብ ሰለስተ ከም ዝበልና መቕለት ኮይና እንታይ ንበልኩ እቲ ቀዳማይ 41 ነበረ ሽዑ ፎርሜሽን ስለ ዝኾነ ካብ ናይ 10 ዓመት ናይ ብሪጣንያ ኣቲና ብሪጣንያ ድላይ ኢታ ተእቱ ነራ ክትመቕለና ትደሊ ንኣንድነት ትፍንወልካ ንሓደ ትፍንወልካ እምበር ዕድል ጌርናት እንኸውን ሽዑ ከምኡ እንታ ስትራቴጂክ በዓል ፎስተር ዳላስ ዝበላ ብዓይኒ ፍትሒ ኤርትራ ናፅነት ምተገባኣ ግን ንርብሓና ክንብል ምስታ ናትና መሓዛ ዝኾነ ክንቆርና ዝበሎ ድሓር ዝወፀ እዚታት ተደማሚሩ እተን 20 ዓመት ነበራ ሽዑ ናይ ዕግርግርን ናይ ኤክስፐሪመንት ናይ ነይረን ገና ህዝብና እውን እኮ ንቕሓቱ ክሳብ ክንደይ ኣንበብቲ ነይሮም ጋዜጣ እዩ ግን ሽዑ ሓያላ ፀሓፍቲ ይኹን ፖለቲሻንስ ከም በዓል ወልደ ማርያም ዓብድልቃድር ከቢረ ኢብራሂም ሱልጣንን ራእሲ ተሰበኸ ተኽሎም በብናቶም ካልኦትን ዘይዘከርናዮም ሓያላት ዝነበሩ ሕጂ ስልጡን ባህልን ቁኑዕ ኣቀራርባ ነይርዎም ሕልንኦም ምናልባሽ ዓቕምን እቲ ተመክሮም ክሓፅሮም ዝኽእል እቲ ህዝቢ ከዓ ፀቢቑ ስለዘይነቕሐ ኣብ ሃይማኖትን ገለን ከዓ ትጉደዱ ዝተሽዑ ዝነበራ ውድባት ከም ዝበልካ ናይ እንድነታውያን ነይረን ገሊአን ከዓ ናፅነት ዝብላ ገሊአን እውን ፕሮ ኢጥልያን ሊበራል ገለ ዝብላ እንታይ ዝብላ ነይረን ገለ ዋላ 10 ዓመት ኣብ ትሕቲ ጥልያን ክትፀንሕ እሞ እዚ ከም ዝበልካ ሕጂ እዚ ኩሉ ተሓሊፉ ድሕሪ እንታይ መፂና ዘበነ ብረታዊ ቃልሲ ማለት እዩ ገድሊ 61 ክሳብ 91 ተን ዓበይቲ ዝበሃላ ተጋደሎ ሓርነትን ህዝባዊ ግንባርን እየን ናይ ሳባው ኔራ ህዝባዊ ሓይልታት ተጋደሎ ሓርነት ትብል ከም ዝናበለ ተኸይዱ መቸም እቲ ፕሮሰስ ቀፂሉ ርእሱ ዝኸኣለ ምዕራፋት እንድዩ ናፅነት ተበፂሑ ማለት እዩ ድምር ውህሉል ናይ ኩላተን ማለት እዩ ዋላተን ተጋደሎ ሓርነት ሃሪማ ብወተሃደራዊ መገዲ ተወፀት እቲ ናታ ኣበርክቶን ከም መበገሲ ከዓ ካብ ኣብ ዝመፁ ኮይኑ ተቃልሲ ውህሉል መፂ ናፅነት ሕጂ ፀገም ዝመፅ ዘሎ ድሕሪ ናፅነት ምምፃእና 91 93 ከምዚ ዝድለ እዚ ድሕረ ብረታዊ ቃልሲ ኣለና ከም ዝበልካ እቲ ፀገማት ቀፂሉ ሕጂ እንታይ ተወሲኽዎ ማለት እዩ እቲ ናይ ቀደም ተሃሲሱ እቲ ናይ ብረታዊ ቃልሲ ግን ሓድግሎ እቲ ናይ ጥልያ ኣነ ሎሚ ናይ ራቢጣ ናይ አንድነት ናይ ዝብል ኣይኩን መልክዑ ቀይሩ ክመፀካ ክእል ይኸውን ናይ ጥልያ ኢጣልያ ዝብል የለን ግን እተን ዝበልካያን ኣሰራት ግን ኣለዋ ምናልባሽ እንታይ ወሰኻን ሕጂ ውድባዊ ሕጂ ሓስስ ኣሎ እምበር ተጋደሎ ሓርነትን ህዝባዊ ግንባርን እንሻሎ እቲ ሓደ ውድብ ነቲ ሓደ ዘይምእማን እቲ ሓደ ነቲ ሓደ ክሳተፍ ዘይምድላይ እዚታት ኣለካ ምሽ እቶም ተጋደሎ ሓርነት ዋላ ካብቲ ወፂኣ ትኾነት ኣብ ገሊኦም ኣሎ ሪያሊቲ ህዝባዊ ግንባር ፈቲና ፀሊና ተዓዊታ ነቲ ሃገር ተመሓድሮ ከም ዘላ ብውሕዱ እቲ ናታ መቐፀልታ እቶም ካልእ ዝነበሩ ከዓ እቲ ኣበርክቶ ናይ ህዝባዊ ተጋደሎ ሓርነት ኤርትራ ናይ ምኽሓት ወይ ምነኣስ ኣሎ እዚ ሕጂ ድሓን ምኾነ ብቃልሲ ወከለ ግን እንታይ መብዛሕትኡ ከም ዝበልካዮ ገና እቲ ሙሉእ ንቕሓት የለን ሕጂ እቲ ናይ በዓል ጆሃር ናይ በዓል ዶክተር ኣብይ ከም ካልአይቲ ንውሰድ ዳመታን ከይትገርሓና ናይ ደገ ስለዝኾኑ ኣብ ውሽጥና ዘሎ እንታይ ፀገም ከም ዝበልካዮ ብከምዚ ምሻ ጠቃሊልና ገና እቲ ናይ ህዝብና ንቕሓት ትሑት እዩ ዘሎ ማለት እዩ ምክንያቱ ሳልሳይ ዓለም ኢና
ናይ ፖለቲካ ተመክሮና ተሪእኻ ብሸካተን 20 ዓመት እቲ ናይ ገድሊ ከምዚ ፖለቲካ መስለና ብብረታዊ ቃልሲ እዩ ነይሩ ፖለቲካ ንምሃር ንብል ወላ ማርክሲዝም ንብል ግን ቤዚካሊ ብፍላይ ዳሕራይ ዓመታት ወተሃደራዊ ቃልሲ እዩ ሽዑ ፖለቲካ ክትረጋገቕ ገለ ጥራይ ሃገራዊ ዲሞክራሲያዊ ፕሮግራም ይብሉካ ገለመለ ከምዚ ጊቭን ኢኻ ትወስዶ ፖለቲካ ክበላሸወካ ከም ዝኽእል ክጭዎ ከም ዝኽእል ክፅቡቕ ከም ዝኽእል ትፈልጦ የነበረ ስለዚ ከም እንደገና ድሕሪ ናፅነት ክመፅእ ከሎ ብሸካትን ካብ ሜዳ ወፂኦም እሞ ናብ ውሽጢ ክኣተው ዘይከኣሉ ዝቐፀሉ ውሕዳት ገዲፍካ ዝበዝሕ ሓድሽ ኣብቲ ሳልሳይ ወለዶ ድሕረ ብረታዊ ቃልሲ ወይ ዘመነ ናፅነት ኮይኑ ግን ምስ ሙሉእ ዕንቅፋታቱ ምስ ሙሉእ ሽግራቱ ዘለዋ እየን ኣብዚ ሕጂ ብዙሕ ዓይነት ረኽ ዝበልካዮ ናይ ኤትኒክ ናይ ዝበሃል ወሲዶም ትግራይ ትግርኛ ዝብሉ ገሊኦም ምስ ኢትዮጵያ ክሓብሩ ዝደልዩ ቴንደንስ ኣሎ ግን ኣገይዶም ኣይብልዎ ዝኾኑ ናይ ብሄራዊ ዝመስል ገለገለ ናብ መጀመርያ ነይሩ ምስቲ ፍራስትሬሽን ዝመፅእ ናይ ጅሃድ ናይ ገለ ነይሩ ኣብ ዝቐረባ ግዜ መብዝሕቶም ገዲፎም ከምዘይድሊ ሪኦም ካብ ጥቕሙ ዳኣቱ እስካብ ኣብ ዝቐረባ ግዜ ሓደ ሓውና ኣሎ በዓል ኣብ ሽወደን ኣለዉ ነቲ ኢስላሚክ ዝነበረ ኣልጊሶም ሃገራዊ ገይሮም ከም ሰቦም ቃለሱ ብዛዕባ ሃይማኖቶም ከም ሰቦም ከም ሓደ መሰል ዝተኻልእ ሰብኣዊ ፖለቲካዊ ማሕበራዊ ሃይማኖታዊ መሰሉካ ግን ሃይማኖት ዘማእከለ ተሪፉ ንብል ግን ሕጂ ግን ከም ፅልዋ ግን ኣብ ነፍሲ ወከፍ ውድባት ገሌን ኣልጋሂደን ናይ ኤትኒክ ናይ ኩናማ ናይ ሓፋር ናይ ገለ ብለካ ግን መብዝሕትኡ ኣሎ ዋላትን ከምኡ ዘይበላካ እውን ናይ ሓደ ግሩፕ ክኾና ይኽእል እዚ እንታይ ልሙድ እዩ ክሰንብደና ይብሉ ምክንያቱ ሰባት ምስ ተኣምኖም ኢኻ ትውደብ ተኮይንካ ትቃለስቲ ኮንካ ዳሓር ኢኻ ተስፍሕ ኣብኡ ፀገም ኣይኮነን ግን እታ ትድለ ግልፁነት ሕጂ ከፊሕ ርእስቲ እንዲ ምናልባሽ ፋሕ ኣቢለ ኢልካ ከይከውን ከምዚ ይመስል ብዝብል ኢኻ ትምልሶ ናትና ቻሌንጅስ ክንርኢ ከም ካልአይቲ ሕጂ እንታይ ክኣትዎ ከለካ ተዳ ግዜ ናይ ወፃኢ ኢኻ ውስኹ ወፃኢ ሕጂ ክልተ ዓይነት እንዲ ኦፐን ኣሎ ገሊኻ ሂድን ኣሎ ሂድን ኩሉ ግዜ ብካልእ መደብ ዓለማዊ ኣሎ ምሽ ንኣሜሪካ ኩን ካልኦት ኩን ቻይና ሕጂ ትመፀካ ኣላ ቀደም እኳ ውሕዳት ጥራይ ነይሮም ሕጂ ህንዲ ትመፀካ ኢማር ቀጠራ ከባኒ ሓደታት ዝነበራት ገንዘብ ብዙሕ ግዲ ኮይኑ ኣስኪርዎን ተኣታተዋ ደልያ ቀደም ኣይሕሰብን ነይሩ እተን ክልተ ሱፐር ፓወር ከለዋ ኩሉ ሰብ ኣደብ ገይሩ ወይ ምስአን ወይ ፅጋ ሕጂ ግን ነፍሲ ወከፍ ናተን ቱርክ ናታ ትደሊ ትሪኦ ዘላ ሕልክላ ኣብ ሱዳን ገለ ዕግርግር ኣትዮም ኣለዉ ኣብዮም ሕጂ እቲ ዞባና ክዝበልካ ኤርትራ ኣብ ከመይ ኩነታት ኣሎ ዝብል እዚኣ ናይ ጆሃርን ናይ ዶክተር ኣብይ ኩሎም መራሕቲ ናይ ኢትዮጵያ ብፍላይ ከ ኤሊት እቲ ናይ ሕልሚ ባሕሪ ኣሎ ሕጂ ፀገም እንታይ ዝብል ኣነ መፅናዕቲ ዘድልዮ እንድዩ ነዊሕ ግዜ ስለ ዝማሃሮ ኣብ ኢትዮጵያ ኢሎም ካብ ገሊኡ ውዕሉሉና ክሳብ ክንደይ መሰረታዊ ኣይፍልጥን ገና ኤርትራ ከም ዘላ مش ከምዚ ዝኽእላ ንግዚኡ ኮርያ ዘኸደት ሰበይትኻ ወይ ገርል ፍሬንድኻ ኣላ ሃገርና ንግዚኡ ባሕሪ ኣለና ባሕሪ ሕጂ ቴድሮስ ዝበሃል ዓይነ ስውር ንኣብይ ኣሕመድ ኣብ ዋሽንግተን ረባሕ ተወለሲ ኢትዮጵያ ባሕሪ ዘይብላ ኮይና ይትፈልጥን ሕጂ ሲ ታሪክ ኢኖ ንዓና ክእሽሹና ተደለ ሞያውያን ወላ ኒውትራል ኣምፂኻ እተን ኤርትራ ዝሓዘታ ሒዛታ ነራ ቅድሚኡን ድሕሪኡን ግን ኣይነበረን ስለዚ እንታይ እዩ ዘይናትካ ባሕሪ ምድላይሲ ኣብ ዓለም ከዓ ባሕሪ ዘይብላ ሃገርሲ ኢትዮጵያ ጥራይ ኮነት ብሓፂሩ እታ ዘለኻያ ብሃብታን ብምዕባሌኣን ብርግኣታን ተቕንእ ሃገር ሓቂ ካብቲ ቶፕ ብጥዕና ብትምህርቲ ስዊዘርላንድ ባሕሪ የብላን ስለዚ ከምዚ ብዘይ ባሕሪ ዘይንበር ጌርካ ይንበር እዩ ከምቲ ንቡር ከዓ እቲ ካልእ ፀጋታት ሓንቲ ሓንቲ ወይ ጆክ ሰምዕ ነይረሲ ምስ ሓንቲ ጓል ይዕልል ነይሩ ቀይሕ ባሕሪ ገለ ኢልዋ እቲ እንታይ ሽምቲ ኣባይኩም ሲ በርበረ ነስንሱን እዩ ሓር ቀይሕ ክመስለልኩም ሕጂ እንታይ ማለት ዘለካ ፀጋታት ኢኻ ትጥቀም ሕጂ ተኽሊት ናትካ ፀጋ ናትካ ብልጫ ኣለካ ኣነ ከዓ ናተይ ሕጂ ንበል ስኻ 10 ቆልዑት ኣለዮምካ ወይ 5 ቆልዑት ገዛውቲ ውሑድ ኣነ ከዓ ገዛ ኣለኒ ሕጂ ተሰማሚዕኻ ኢኻ ትካረኸባይ ወይ ሰርቪስ እዚ ትርድእ እንድዩ ግን ንዕኡ ሓሊፎም ከም ፖለቲካዊ መጓሰባሱ ዝጥቀምሉ በዓል ዶክተር ኣብ ሃይለ ስላሴ ዝቆም 100 ዓመት ኣይትሕዘሉ ድኻ ምክንያቱ ንጉስ ኮይኑ ባሕሪ ክህልዎ ገለገለ ኣብይ ኣሕመድ ግን ተመሊሱ ሸይምፉል ነው ሓደ ናይ ሰላም ሽልማት ዝወሰደ ከም ሰብ ከቃልሎ የለ ዘይኮነሲ ኣሉላ ባሕሪኡ ትሰቲ ነራ ባሕሪ ገለመለ ኣብቲ ፅቡቕቲ ስእሊ ናይ ዘብራ ጌርካ ኣለካ ፈረስ ጨው ዘለዎ ማይ ሰቲኒ ግን ንግደፎ ንሱ ምሽ ስእሊ ናይ ሓወልቲ ናይ ሃይለ ስላሴ ነራ ብኡ ድሓር ብጃሃር ኢማማ ብፆትና ህውኽ ኢሎም ሕጂ እቲ ፓስት ዝነበረ ታሪክ ኣብ ፓስት ንግደፎ ተዓጪ እዩ ኣብዚ ሓድሽ ንሕሰብ ከመይ ጌርና ብሰላም ተረዳዲእና ንነብር እቲ ዘለና ባህርያዊ ፀገማት ደርቂ ሕማም ኣንበጣ ጋዕገልጠም እሱ ኣኽለና ተዝብሉ ግንታይ ይጥቀምሉ ነቶም ካልኦት ኤሊታት ማለት ዋላ ጆሃር ከማን ብክዳይ ኣብ ካልእ ኣጋጣሚ ሲ ይንእዶ ነይረ ንፍሮ ወዲ ገለመለለ ግን ሕማቅ ዘረባ ሞሊቃቶ ተስፋ ገብር ክእርማ ወይ ከነፅራ ታሪካዊ ምትእሳር ኣለና ዶ ደፊኒትሊ ምስ ሱዳን ኣለና ምስ ግብፂ ኣለና ምስ ኩሉ ዓለም
እሱ ይኸው ዘሎ እምበር ሓደ ሃገር ኣይኮናን ምሻለት ተተፈላለዩና ኣይኮናን ገለ ኣይተድልየን ተኽብላሎ እሱ እዚኦም ጎረባብትና እዮም ኣሕዋትና እዮም ኢንጀነራል ብሻ ኣሎ ናይ ባህሊ ናይ ታሪክ ኣለና ቁጠባ ከዓ እንተተሓጋጊዝና ኢና ንርብሕ ንሳቶም ገፊሕ ባሕሪ ኣለዎም ልዕሊ ዓቕሞም እስትኣቶም ከዓ ኣፍላጋት ኣለዎም ብግቡእ ተጠቂሞምሉ ፍርያት ኣለዎም ሓቂ ንፉዕ መራሒ ተዝረብ ኢትዮጵያ ሲ እኩል ሃብቲ ኣለዋ ስለዚ ብሰላም ክንነብር እዚ ይመስል ኤክሰለንት ኣዝዩ ፅቡቅ ካ ገሊፅካዮ ኣነ ብወገነይ ክዕዘቦ ከለኹ ማለት እዩ ኣብዘን ዙርያ ናይ በዓሉ ግርማ ኢልና ናይ ኦሮማይ መፅሓፍ ኣተኣሳሲረ ምዝህሉ ኩነታት ዘለዎ ካብዘን ኩለን ሕጂ ንሪአን ክልተ ቨርዥን ኣዝዩ ዓብሊሉ ኣብ ሚድያ ኤንድ ሚድያ ዓብይ ተፅዕኖ ናይ ምፍጣር ተኽእሎ ኣለዎ ካብተን በዓሉ ግርማ ድብለን ዝነበረ ካረንትሊ ገፊሑ ዝረአ ዘሎ ሓደ እዚ ኣጋኣዝያን ኢልካ ምንቅስቃስ ካብኡ ሓሊፉ እውን እዚ ብሉ ፍላግ ሒዝካ ምንቅስቃስ ኣብዞም ክልቲኦም ኣብ ምስ ትግራይ ዘሎ ምትእስሳር ኣዝዩ ስትሮንግ የርእዩና ኣለዉ ማለት እዩ ክመዙ ከለዉ ታሪክ ከዓ ኩሉ ግዜ ምስታ ትግራይ ትግርኝ ድበሃል ድተኣሳሰር ዓይነት ሪዘምብላንስ የርእዩና ኣለዉ ብኣዝዩ ማዕበልካ ኣብ ሜድያ ክቃለሱ ንርኢ ኣለና ገለ ካብቲ ደርፍታት ናይ ቀደም እናምፁ ኣብ ደደቢት ተወልዐት ሽምዓ ወዲ ተኹል ከም ዝደረፎ ተመነያ እንዴ ተመነያ ዓባይ ትግራይ ብዓይነይ ክሪያ ኢሉ በረኸት መንግስቲ ኣብኡ ደሪፉ ከም ዝነበረ እዚታት እንዳገለፁ ምስኡ ተኣሳሲሮም ካብ ኣስመራ ኣይ ሪመምበር ባክ ፍሮም ዘ ደይስ ሻዕብያን ወያኔን ኣግሪመንት ብውሽጣዊ ኣግሪመንት ከም ዝነበሮም ዓባይ ትግራይ ናይ ምምስራት ሕልሚ ከም ዝነበሮም ሻዕብያ ከም ዝጠለሞም ድብል ዘረባታት ኣሎ ነዚ ኩሉ ኣተኣሳሲርካ ምስ ሕጂ ኩሉ ኩነታት ዝኸይደሎ ኣበይ ተቐምጦ ሕጂ ክልተ እንድዩ ሓደ እቲ ብክልሲ ሓሳብ ክኸውን ዘለዎን ዝግብኦን እቲ ዘሎ ሽግራት ሕጂ ኤርትራ ከም ዝበልካዮ ኣብ ክንደይ መናእሳ مش 4 مليون 5 مليون قال حلخ لاخي بتقع عقنا كمان تقع انكو اخنت دايفرسيفيكيشن ولا اكو تبزحنت كم هابتي كم ጸጋን ወስዶ ተኾና ኮምፕሊኬትድ እያ ማለት እዩ ታሪኻውን እቲ ስትራቴጂክ ቦታ ምህላዋ ከዓ ኩሉ ዝተደማሚሩ ተጠማቲትን ኣብ ሃዋህው ምዃና ብሓፈሽ ወቃት ዞባናት ዓንተው ስለ ነበርካ ዞባ ሁከት እዩ ቮላታይል ከምዚ ክባራዕ ዝተዳለወ ነገር ምክንያቱ እቲ ካናል ስዌስ ኣሎ እታ መባብዕ መንደብ ኣላ በቲ በዓል ስዑዲ ኣለዋ በቲ ኣበለኻ ሓንቲ ምሻሎ ነግራም ኣከባቢ ወይ ተባርዕ ኣከባቢ እዚ ከዓ ክንሃንድል ክንገብሮ ዘለና እምበር ንሃድመሉ ይኮነን مز حجي كل جزء أنا تعزب تاريخ بجوب مفلات مأمانا حق المأمان تاريخ حق أنت فليتك حكي تخيل حجي موراليتي هيمانو تقول والقوي يقول ود سبتها سخاب ترجم سوى عكاسي بحلنا خاص كي تقول كتحجز الحماق تحسب أقد شنا أنت قد سنة مالتي سوسايت أتنحك ماكينة زور تلها بتحقنا ماكينة حكي أي أكثر غلطات تتوقع لك أنا قيح مخارج فوتو يلقى لي وتبرش حجي تايو رياليستيكالي نرى فليتهم مهارات مال حجي هاي لسلاسة قالوا عتوم زبون لو بخبز جانوي أنا أشتغل معلتي تقتيرنا نوع اللي راح تصبر أنت بلى أي تحزلون يا خمالتي أم 19 قال يزارو زر قد ميس حتى سيوم أجزاء قال من البحر نعوسي قال أبي أحمد قال تخيل تعيش بهالقى حد بي إيش تزل وسب مصحف تزل حجي سي ناي سبب وسرد بحرنا قالوا لنا قال خبلنا رياليستيك يكون حجي حق له قال له كلهم زبالك حجي تايو تسقاماتنا كل تندو بتم اب كل ولا بنا يفرح حجي زبالك انا او رجال ناي بيت غراي ناي كاله نقحات اللي زاد لي سبات سأل نقحات مش يصعبوا ولا افلطوا حقيا انا عايزين له قال لهم كا كون يلوم كا انتم زين قحو يمزمزلو سالساي كا انت له قال لي سب ولا بنقحات ردو تخوني جزنا او رجال ناي هيمانوت ناي بهر مز انت لا امن كمز بداس يعني مثلا صلال انت صلال مش تعقل نتصلح حريت صلالي صلالي انا عايز خانات كصلال كذا سناتي تحت نخلنا تطرنف عباي صلال وي داس ترخيبنا ناتو في سناتي صلال تايتكون ولا انت فورمات تكون يصقع مش ترجعني تجي تسب عقله متصوبوا ابهر اب اورجا اب زودباوي جبهه شعبيه قلم لي اتو تحقنيا معناته كونيلو زصيقن تسالنا فلوط هو زبلك انا رسع تجي تاقنعتي تاريخ حلولنا خلو لهم كلنا خلفاتو خنسما معبن اوكي ارترا فتينا تلينا الاولى تاغره انجراتا اجي ولا تدلنا
نبل إساس دي دولة بريسيدنت كشت أقلت تدري أي كلني عنك فاتك كبر خير الخون تزارب خير الخون هذا حزبي لا خير الخون قال مالتي هاجر شيء تنا بابا ولا خم ورسقين سلزي عباي تقرأي كأزيادة صاحب تاريخ تنبونا فينوس الله تبغى مصحف وحدين شو أي تعوتن طبناي لا تقرأي أي تقبلون ناتو بعد من قشاك اللي شو نير توقع هذا تصير الساعة زلون تاي ثم تقرأوا مستقرأ مس إيرتراخ حبرو مدلاي قالوا من بحن بأسي مخنا بسلام مالتي مش قلت أخذ ذكر لنا تقرأي حنت كلل وأوراجنا إثيوبيا أكيد هسه تاريخ زلون ناي عدوا ناي قلي ثم نقاوس فوت يا يوهانس نبني شو نقول كله بتا ولا ملئت 50 حجة تكون من يلك أب تحتيني روحتي لا الزيتات كلهم شيء نوعهم قديفهم نابانا خموت وزد اللي يبلون ما مدلاي بمدلايو نابنت كم فيدراليزم نبل بحجة 5 عمد ولا 10 عمد إرترا إثيوبيا صومال جيبوتي السودان حبيرا هذا عباها قرق قبرة بعقم بمعرنة بدلية مالتين تجي مرة أخت حتى تكلها فقادات تتمريخها قلت شويخا كوستيل كان كم تعين إزلو كم تسوي كابو قارج قلت هجسات نحي حمات سمع عن انت تتزاربي تقرينيا ترى أقداسنتي كحد حزبينا لك حد حزبينا أبقى بهير إثنيسيتي مش هاجرنا لا قلنا ناتنا كم تخينوا أنا عفار له فرق لا أنا بوزحو نفس لسه هاجر قالوا ناي السودان ونالو سلزي إثنيسيتي أكون هاجر ناتو أم حباب لالو زين عبا إثيوبيا ونكم عبا إثيوبيا سي شيح جزيرة تعبة مو ألكم تعمل زبالة بحر عسب يلوم شربشون تايلو حسب إرتراويان ولا حاجة حيل الرخيبنا زيادة حد الرخيبنا تحزنا مو لهم كوابونا سلازي عند اللي زي اعتراض الاستحارة هجبنا لك مدرح تغيره قال تدحري زملاء بزعبات تقرأ لنا خمسة ولا حنتي كل اللي أبكبابينا لا نبين أخوينا تدليت مس إثيوبيا حبيرة تنبر سعدا ما قد تقبر لا انت دليت نسا بحقاون ندخل حزب أمينة ندخل مش تا عنك 3 شحات تنزلوا ولا قال على ما يتسرحنا تفليهم هاجر كونو قل at the cost of تايزبال كوني نيرترا وين خاله خمسيس كان زي هلا إثيوبيا ونكم إثيوبيا تعبد لها تفتم ناي بحر شجرة أسيك إيزي لك في التحقيق مثلا نقول كم شكت زي مقبار ولا بحال من شو هان أفتناي بحرينا إليت أتيوم تسألهم كون بحال جوار محمد الحزنكا قال إذا مثل أجي بتوم أب هاجرنا عندنا زلوخة إذا أزان زبهل سفيح أرستسل زغنا بين تتزارب عشان هذا أنا ما حد تلينا ملو إبيسود أخذناني من جوجوين فاشيستاون ولا نتي وكل إزلو تقرينيا دي توهدو دي خوات زي وكل هذا أعناوي سقاس مخان يأمن أنا 5 مسؤولية بلو ولا تسفاسين no problem أبقى شيء ميدان يرناجن اتسيز قبرو زلو ناي ديماغوك صراحة زبالة خمس تعرف زي كنا شيء كم زنا هيتلر ولا تستايل كاو شيء طاولة دهار مثلا إذا حكينا حجرنا أي محبلاني قال مدب كويس كم زعملكم قال ما حد تفولي مدب زعل على ذاك الزارني لسه ما أنا واحد ما حبلت بلو برجيت محمد هيجي قرب أتانا قارندي قفيح مخانو بزح مخانو نفسه رأسه خالق نزار ولا نخلق نتاعو سبات قالوا سو مثلا عرفت بجكاز رؤية حبي هيرك أما عالم شيء ناي كي بدأنا لنا ناي تسفات أنت راحيم قالوا تعبز قبرو صبوا غيره مرحكة سلام ديمقراطي إيرم دحر تدلي وشيشوها ويتلمخا إذا كنت بنا خياتنا كنت أكو منا أشركو منا قلب لا سلسي لوجيك ما نقول أبزنا بريجيد ناي حمود يقول أنا خمجة مرة زلا نورو قونت جيجاي هناك أي وات أومي كم زري زلنا خا سحبينه هولاند بلاي السورون يبهدلنا لو أمنت من تحت سلسة قدامي تمتكن قونت بمتكن قد يفهم ما هون تسفى قبل أي تواصل قال أي تشعر ريتهم كانوا يقولوا له زعبة الأولى هذا إن شاء الله أي حد ريد لاينز يا نفلت إرثراونت تكراونت إرثران الأولى أنا أيضا لهم تقرأي كذا هجم الجرمن قمت قال له جرمن تمعي تخيلسي جرمن الإرثران كحبرة واحد حزبي لا يكون كذب يمر تدله أب جرمن قمت مش مستجرمة أقعد على إرثراي تسوي تيجن تدله أنا تجرمن سويت أمينة ولا مسلك أنا أو إرثرا وسلا زي قلنا وبنبر حبار كنا إلى كجدت كلا كلا إذا اللوجيك تخلي نايبان ديران يقول سؤال كان دي خلي جزء نزار ولو وحفش بنزوم كاليت وجهك هذا نايبونس كانوا تصوروا لهم انتهى مرقص يوم بزعل قضايا نقدر ما راحتهم جلوبال بلغة قلب لها ما راحتهم كانوا يتصوروا لحد ما راح تزيد تفلت أسر political party اليوم normal movement اليوم حلاوي كالات اليوم ناي من أسيب بس واحد زي تنتصيروا أما جرى شخاء تبت كلاو قرينا لو نت إرتراخ أمنو معرنت ناي كل حزب بحيرات كأمنو بس ناي وضع حيلتات كأ تقرأ يخون
كون بلا لنا ولا أمريكا يكون ريجيم تشينج غيرها بحيل مسيحات كل بتقلهم زخون نسب كنصور له مركز يوم إزبل بخون شعو إزم مالي أم تدأخيرهم كقالوا سو مثلا على نفس النجوم أزي وبينات كاري دمسكنكا بسم تقاتلتي أزيو هابتام زخونة أنجل يخا أب قداي أغازيان يكون أب قداي نحمدو هيبكان نازل لها مزيد أساسي رو بزو حتتات أب تعذبتي خم نمتص عباي وين كم زلو كبرال كافتو أب كتصالي مس بزو حتتات كنراخب تسفا قبر نلو معنتي أبزعتينا لنا دقيمة بشم تقاتلتي thank you. يغني لك كبرت هذا اللي Thank you. برتاع